ዝሓስብ፣ ከምዚ ዘለዎ ስቓይ ተኻፊለ የለን ኢለ፣ ብጣዕሚ ቃንዛ ስለ ዘለኒ፣ በቲ ዘይንቡር ስለ ዝጠብሓኒ ሓደ ሰብ ገለ በቃ፣ ሕጂ ካብ ነብሰይ ከጥፍእ እምበር ካልእ ዕላማ የብለይን። ሰብ የርሕቐካ፣ ጸገም ኣለኒ ኢልካዮ፣ ኩሉ ሰብ እዩ ዘርሕቐካ። ፈጣሪ ዝሃበኒ ውቁብን ተፈታውን መልክዕ ኣለኒ። ዝጋነን እኳ እንተዘይኮነ፣ ንውሓት ጸጉረይን ቅይሐይን ኣካላዊ ቅርጸይን ካብተን ጽቡቓት ዝበሃላ ደቂ ኣንስትዮ ዝሰንፍ ኣይመስለንን። እንታይ እሞ ይኹን፣ ጓል ኣንስተይቲ ዘምስለኒ ኣካላዊ ጽባቐ ደኣ እምበር፣ ጓል ኣንስተይቲ ክገብረኒ ዝኽእል ርሕምን ማህጸንን የብለይን። ምናልባት ከምዚታት ርኢኹምን ሰሚዕኩምን ብዘይምፍላጥኩም ንእዝንኹም ኩርኳሕ ከም ዝኾኖን ንምእማን እውን ከም ትጽገሙ ኣይጠራጠርን እየ። ግን ከኣ እመኑ፣ ኣነ ሓፍትኹም ርሕሚ ዘይብለይ እየ ተወሊደ። ምስ ሰብኣይ ጾታዊ ርክብ ክገብር ኣይክእልን፣ ክወልድ እውን ኣይክእልን እየ። ኣነ ሓፍትኹም ካብ ትሑት መነባብሮ ዘለዎም ስድራ ዝተወለድኩ ጓል 25 ዓመት መንእሰይ እየ። ኣቦይ ብቖልዓይ እንከለኹ ስለ ዝሞተ፣ ኣደይ እያ ኣዕብያትኒ። ኣደይ ከምዚ ዓይነት ጸገም ከም ዘለኒ ትፈልጥ ኣይነበረትን። ምኽንያቱ ቅርጺ ርሕሚ ዝሓዘ ትርእየለይ ስለ ዝነበረት፣ ግን ከኣ ሕቱም እዩ። ከሽነኒ ዝኽእል ንእሸይ ነዃል ጥራይ እዩ ዘለዎ። ኣነ እውን እንተኾንኩ ከም ኩለን መሓዙተይ ይሸይን ስለ ዝነበርኩ፣ ከም ናተን ዘለኒ እዩ ዝመስለኒ ነይሩ። ናይ ብሓቂ ርሕሚ ከም ዘይብለይ ዝፈለጥኩ እዋን ግን፣ ኣደይ ጓል 16 ዓመት እንከለኹ ምስ ኣመርዓወትኒ እያ። እቲ ዝተመርዓወኒ ወዲ ክራኸበኒ ኢሉ ሃሰስ እንተበለ፣ ቅርጺ ርሕሚ እምበር ናይ ብሓቂ ርሕሚ ከም ዘይብለይ ኣርዲኡኒ። ሽዑ ንሱ ሰንቢዱ ብኣቢሊኡ ፈቲሑ ንገዛይ ሰዲድኒ። ኣደይ ምስ ፈለጠት ከኣ ዝፍወስ መሲልዋ ናብ ሕክምና ወሲዳትኒ። ኣብ ኣስመራ እዚ ተፈጥሮ እዩ፣ ወላ ሓንቲ ክንገብረካ ኣይንኽእልን ኢሎም ኣፋንዮምኒ። ብድሕሪ እዚ ኸኣ ኣደይ ዝፈልጣ ዓበይቲ ኣንስቲ ጸዊዓ ብባህላዊ ሕክምና ክትፍውሰኒ ፈቲና። ጸገም የብሉን፣ እዚ ደኣ እቲ ነዃል እዩ ዘይብላ እምበር ርሕሚ ደኣ ኣለዋ እኮ ኢለን ብሓይሊ ነዃል ከውጽኣለይ ላማ ገይረን ጥብሕ ውዒለናኒ። እዚ ኸኣ ተወሳኺ ጸገምን ቃንዛን ደኣ ኣምጺእለይ እምበር መፍትሒ ኣይኮነንን። በሰላ ኮይኑ እዩ ጥራይ ስቕ ኢሉ። ኣብ ማይ ጨሎት ከይደ ክሕጸብ ስለ ዝመኸሩኒ እውን ማይ ጨሎት ከይደ ተሓጺበ። ለውጢ ግን ኣይረኸብኩሉን። ብድሕሪ እዚ እውን ኣነ ተስፋ ኣይቆረጽኩን። ኣብ ደገ ከይደ ክሕከም ኢለ እየ ንነብሰይ ኣእሚነያ ነይረ። ካብ ኤርትራ ብሕክምና ንደገ ክወጽእ ስለ ዘይተፈቐደኒ ኸኣ ናብ ኢትዮጵያ ሰጊረ። ኣብ መዓስከራት ትግራይ ንገለ ዓመታት ዝኣክል ጸኒሐ ናብ ኣዲስ ኣበባ ምስ ሓለፍኩ እውን ኣብ ኣዲስ ኣበባ ሕክምና ተራእየ። ዘይማዕበለ ከም ናይ ቆልዓ ንእሽተይ ርሕሚ ኣለኪ፣ ምስ ግዜ ክምዕብል ኢሎም እዮም ኣፋንዮምኒ። ብድሕሪ እዚ ኸኣ ኣብ ኣዲስ ኣበባ ኮይነ ባዕለይ እናሰራሕኩ ህይወተይ ክኣሊ ድሕሪ ምጽናሕ ናብዚ ሕጂ ዘለኽዎ ምዕቡል ሃገር ክመጽእ ክኢለ። ኣብዚ ዓዲ ምጽእ ምስ በልኩ ብቐጥታ እየ ሕክምና ክረአ ከም ዘለኒ ዝመደብኩ። ጽቡቕ ተስፋ እዩ ነይሩኒ። እንኳዕ ኣብዚ ምዕቡል ሃገር ደኣ መጻኹ እምበር፣ ሕጅስ ንዓይ ዝኸውን ሕክምና ይረክብ ይኸውን እየ እናበልኩ እየ ጸገመይ መፍትሒ ክረኽበሉ ዝህቅን ነይረ። ኣነ ኸኣ ጾታዊ ርክብ ክገብር ጥራይ ይኽኣል እምበር፣ ውላድ ደኣ ናይ ፈጣሪ እንድዩ ኢለ ሓራይ ግበሩለይ እንተበልክዎም፣ እቲ ዋጋ ናይቲ መጥባሕቲ ብዙሕ ከም ዝኾነን ኢንሹራንስ ናተይ እውን ክሽፍኖ ከም ዘይክእል እዮም ነጊሮምኒ። በዚ ኸኣ ተስፋ ቆሪጸ፣ ሕክምና ምምልላስ ገዲፈ፣ ስራሐይ ጀሚረ ስድራይን ኣሕዋተይን ይሕግዝ ኣለኹ። ካብ ምስምሳልን ነብሰ ምትሓትን ምጭናቕን ግን ሓንቲ መዓልቲ እውን ትኹን ኣዕሪፈ ኣይፈልጥን። ከም ካልኦት ደቂ ኣንስትዮ ዘይምዃነይ ኩሉ ግዜ እየ ዘስተንትን። ወዲ ደስ ይብለኒ እዩ፣ የፍቅር ይፈቱ እየ። እኳ ደኣ ዘይረኽቦም ግዲ ኮይነስ ብሕልፍ ዝበለ እየ ዘፍቅር። ደቂ ተባዕትዮ እውን ውሽጠይ ከይፈለጡ ደጋዊ ጽባቐይን ግርማይን ሪኦም የፍቅሩኒ እዮም። ኣነ ጸገመይ ፈሊጠ ሓራይ ስለ ዘይብሎም ከኣ ፍቕሮም ብዕጽፍታት ወሲኹ፣ መትኩልኪ ዓበድኩልኪ፣ ሓዳር ክንገብረልኪ፣ ቆልዓ ክንወልደልኪ እናበሉ ከምቲ ዘየለ እዮም ዝልምኑኒ። የግዳስ ኣነ ርሕሚ ይኹን ማህጸን ከም ዘይብለይ ምስ ነገርክዎም፣ ደሓን ኩን እኳ ዘይብሉ ኣተሃዳድማ ሰራቒ ገይሮም እዮም ዝርሕቑኒ። እዚ ኸኣ መሊሱ ንዓይ ከም ዝጉዳእ ይገብረኒ። ንኽንደይ ዝቐርቡኒ ደቂ ተባዕትዮ እየ ጸገመይ ክነግር? ከምዚ ኢለኸ ክሳብ መዓስ እየ? ስለምንታይ ከምተን ካልኦት ደቂ ኣንስትዮ ኮይነ ዘይተፈጠርኩ እናበልኩ እየ ንነብሰይ ብሕቶ ዘዋጥራ። ጸገመይ ብገለ ኣቢሎም ዝፈለጡ እውን ንሶም ፈሊጦም ዶ ስቕ ይበሉ፣ እዚኣ እኮ ከምዚኣ እናበሉ እዮም ዘውርዩለይ። ከይፈለጡኒ ከም ወርቂ ይርእዩኒ፣ ምስ ፈለጡኒ ግን ይንጽሉንን ይጽየኑንን። ናተይ ጸገም ቃንዝኡ ብቓላት ዘርዚርካ ዝውዳእ ኣይኮነን። ስለዚ እየ እምበኣር ሰብ ይተኣከብ ምኽሪ ይርከብ ከም ዝበሃል፣ ምናልባት እዚ ጸገመይ መፍትሒ እንተረኸብኩሉ እየ ናብዚ እኩብ ህዝቢ ክቐርብ ተገዲደ ዘለኹ። ኩልኹም እዛ ዛንታይ ዝበጽሓትኩም ኣሕዋተይን ኣዴታተይን ኣቦታተይን ነዚ ጸገመይ መፍትሒ ዝኸውን እንተሎ ሓብሩኒ። ብጸሎት፣ ብሓበሬታ፣ ብሞራል ሓግዙኒ። ማዕረ መሓዙተይን ኣሕዋተይን ክኸውን ይደሊ ኣለኹ። ሓፍትኹም እየ ካብ ኣመሪካ። ሰላም፣ ከመይ ትጸንሑ ክቡራትን ሰብ ሕልናን ቤተሰብ መሆሳር? ከምዚ ክትሰምዕዎ ዝጸናሕኩም ናይዛ ሓፍትና ጸገም ኣዝዩ ከቢድን ዘደንጽውን እዩ። ክሳብ ሕጂ ከምዚ ዓይነት ጸገም ዘለዎም ኣብ መሆሳር ዝቐረበ ሰብ የለን። እዛ ሓፍትና ኸኣ ዝከኣላ ፈቲና ናይ መወዳእታ ተስፋ ምስ ቆረጸት እያ ናብ ህዝቢ ቀሪባ ዘላ እሞ፣ እስከ ብንፈልጦ ነገር ንሓግዛ። ከምዚ ዓይነት ጸገም ዘለኩም ሰባት እንተለኹም ነዛ ሓፍትና ክትረኽብዋ ይምሕጸነኩም። ብዝበለጸ እቲ ጸገም ንስኹም መፍትሒ ረኺብኩምሉ እንተኾንኩም ንዓኣ እውን እቲ መንገዲ ክትሕብርዋ። እንተ ወሓደ እውን ከምዚ ኸማይ ሰባት እባ ኣለዉ፣ ኣብ በይነይ ኣይኮነን ኢላ ተስፋ እንተገበረት ተገዲስኩም ርኸብዋ። ኣድራሻኣ ናባይ ብምድዋል ኢኹም ክትረኽብዎ። ከምኡ እውን ሰብ ሞያ ሕክምና እንተለኹም እውን ብሳይነሳዊ መጽናዕትኹም ገለ እንተሓገዝኩማ ደዊልኩም ረኺብኩም ኣዘራርብዋ። ሓፍቲ ኩላትና እያ እሞ እስከ ብንፈልጦ ነገር ንሓግዛ። ክሳብ መወዳእታ ቪድዮ ምሳይ ሓቢርኩም ብምጽናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም።